يودك عبيتي كم لغاتكم كل سلام كل أمان لو ما عندن كم تلمده بحدش فيديو ماتي الله لو ما عند فيديو ناس بخون نا أمريكا نا مكسيكون زج النقا نا جانج جروب ويك عنا ما في أبو جلة مرحاي أزا سبزي دوات أمريكا مكسيكون كم من قد ما يتملالي سوم زدولي يسب ويكعا قتل اللي توهايل زو توها بس أبزا أتو أتي زوجل أزوي ترى حيكون نتوم سبات مسكتلهم ويكعا نتوم قتل اللي توهايلو بتزاز زوها وسو مسكتلهم مالتي FBI زخون عينة مردات آخرك بيخلن مخنياتو مسكرات يوم ويكع مسكر كخوني خل يوم توهايلهم زطور سبات ويكعا قالو يوم مسخاخر تتوهايلهم أبزا أتو أتي زوجدهم زوم سبات زي أمريكا عسرت عمه دليان أدالينون زبل ملك تاوتي آخطرخ ويخالة تندك عبيتي أم وداتا جن حدا نجار قاتيمو أنت أي قاتيمو زي سبزي زي معروخ ندزي زي أكل زوري اللي زل سبك من يزبل أحس ربي لنا وخم كبل يخسام وداتا مسايسن حيقم أزحيال سبزي إدواردو رافايلو ويبزحات بتصوع عشم بابلاس توهايلي فلت علم أبحد وقت مزرارة بزغورو مكسيكو أمريكا وزيقنه زلو ما في أيو رافيلو أملا أمريكا مزرارة بزغونو لمغنيات بزنكاسا صوباري واستيغاز توهالي ناي ما في أجل نتخون أزناي ما في أجل بمزاز ناي هاقرات رواتي إقدن زدوليو ناي قبن مفتسام عام زلوون حيال سمخوانيو رافيلو ملعلي كاب تكساس بيت ماسر تزغونه كاب أمريكا خسام ميسيكوز تساقره دوب زي غلقلو بارو استيغاز تبهال ناي ما في أجل بممرحان بمزازن ناي أمريكا بوليس ناي دحنة تكالاتن ناي رأس حمام زغونه والكسبي بفلاي دما بناي جنزب سرق حدا جنيا الزوورن ناي قتلت قبناتن كاب حق وصا ناي زغون جنزب زوورن وسيغو ناي زترقو قبنات بممرحان بمفتسامن زغنا نشم زنبرو إدواردو رافيلو بفلاي دما مسع بيت شمكاب زلوم سبات زموصل ناي قتلت إزازات بزير هراهي بمفتسام ناي بزحات هيوت زغتل نفس باللعي بناي أوروبا قطاصرا خلطشحن شومونتن أب تكساس يلباسو أز ويدم حاشش بمزوارن بخالوت حقي بزتمحلالفهم تكبارات ماسر تتعويجو ناي بوليس مدلاي وصيو نيرو إدواردو رافيلو جن نعون مركاب نزفتون زي قمتن بقليلو زي تحزن سبو مخانو نعمتات ناي أمريكا بوليس ناي حلم انجرا خوينو صانيحيو بفلاي دما بناي أوروبا قطاصرا أب قلتشح مچرشاتات أبز نبر ناي حاششات زواورت بعلم نبعلم أبز قبورغوغ بزحات بطيت انترقفو رافايلو جن ناي مرحنو تقدنا تواصل اتوم أبالاتنا مرح بزحات بطيت النار قفتراي از رافايل زمرحو بارو استيغاز تبال ناي مافيا قجلة زخون يخون مدراو وانجل نمفصاب زخولو برافايلو بيلو زمتسة تزاز ترحي نيرو رافايلو من منكوان ناي أمريكا حق تكالات قبنين نتو ترقاقيتو تزاز والا كوان توصو اتنعو ناي محاسر حقن كاب ناي أمريكا بوليس عامن العال غوين بمركاو بخمي ملكو عبكو تطروش تخمزوت وقنا حنك اللي تيكوين ومصنح ناي السو قداي ناي أمريكا فيدرال بيرو ناي دحنة تكاليف بياتو همو بناي فرنجو قطاصرا خلطشحن تشعتن تقم تورحي اتدحنة تكال كابتوم تدلي تعسر تسوات ززر وشتشو مسفرو اتناي دحنة تكاليف باي رافيلو ناي قدن كتحاز كمزلو آمين كوافرو لزاقددو قداي اتناي مافياتات مرحا قدي مخفتو ممصنح سور سددن كسارا زو صعبون قبنات كمزلو خوينوم بناي فرنجو قطاصرا خلطشحن عسرتن ناي أمريكا قنصلا سراحتنيا زغونت ليسن ركيز كاتونن بعل حدارا إلباسون كومون ناي أمريكا بوليس أبال زغونا أرتر ريليف قتلت بزملكت قطتا تحتات مخاني نيرو بخال وغن دما ناي مكسيكاويان بيتسب زلو ورافعلو اتوم ناي قتلت قبنات أب أمريكا ترحستو سونو زيكونوس كسام مكسيكو زلو غيوم نيرو ناي مكسيكو قنصلا بيت صحفت سراحتنيا ناي زغونت هيلدا مارتروبيو هيوت بمتفا مكسيكو ونشوم بتاعم كابزو دلي زلو قبنانيات زرزر سفيري برقصون رافيلو ناي سبات نفس خمسة نفسي غصرن بزناي قتلت قبنات دما عبناي منسي عرمي دقاقي مخفتو ممزحالة سبي انت دلا أمريكا انت دل دما مكسيكو الناشو لغو منبارو قدما يابتسب كتتل مقبارة سقام زقورو خونتاتي رافيلو حدث فلتو اللي صبايا اللو ناتو قتلت يخون نسوبز الزومناي ما فيها قجلا بيلو زفتو ممتقلا قبناتو بزملكت قربو كام رداتا زلونا حق سب يخون ديبلومات انتهلو أبزاتو واتين متفان دحري زيبل چكان سبي بزو مخنيات دما
ስለናቱ ገመናት መረዳታታት ምስብሳብ ይኹን ምስክራት ምርካብ ኩሉ ግዜ አጸጋሚ ይገብሮ። መንነቱ ብምሕባእ ፊልም ዝመስል ህይወት ዝመርሕ ዝነበረ ዝሰብ መፀውዒ ሽሙ ራፌሎ አክፌዶ ሩሽን ካልኦት ስማትን ብምጥቃም ዝተፈላለዩ ናይ ሓሶት ናይ ልደት ካርድታት ብምድላውን ሰነዳት ብምልዋጥን በብግዚኡ አደናጋሪ ንክኸውን ብምግባሩ ንዓመታት ናይ አሜሪካ ፖሊሳት ብጣዕሚ ፈታኒ ኮይኑዎም ፀኒሑ እዩ። ኣብ አሜሪካ ይኹን ኣብ ሜክሲኮ ጠንካራ ናይ ማእሰርቲ ማእዘዝቲ ከም ዝወፀ ዝፈለጠ ራፌሎ መልክዑን ምቕያር ብዙሕ ፃዕርታት ገይሩ እዩ። ፀጉሩ ካብ ምልፃይ ጀመረ ጥንቃቑ ፀኒሑ ግና መልክዑ ንምቕያር ዘኽእሉ ናይ ፕላስቲክ ሰርጀሪ ክሳብ ምስራሕ እውን በፂሑ እዩ። ሓደ ሓደ ግዜ ድማ ልክዕ ከም ጓል ቀምሽ ገይሩ መውፅእ መእተዊ ሒዝና ኣለና ካብ ዝብሉ ኣካላት ኣብ ኣፍንጮም ክሻራሸር ምፅንሑ ገበን ከም ናይ ፀወታ ቆልዑ ዓቕሊ ለቢሉ ክኸድ ዝኸኣለ ጉደኛ ሰብ ከብሎ ኽኢሉ እዩ። እዚ ብዙሓት ዶብ ዘየዓግቶ ስጋኣት ፈጣሪ ክብሉ ዝገልፅዎ ሰብ ራፌሎ ዝተወለደሉ ብናይ ፈረንጂ ኣቆፃፅራ 1968 ኣብ ሜክሲኮ እንትኾን ልክዕ ከምቲ ገበናቶ ብሕቡእ ከም ዝመርሕን ዘፈፅሞን ስለ ባዕሉ ወይ ስለ ቤተሰቡ ተፅሒፎም ዝርከቡ መረዳታታት ምርካብ ዘይሕሰብ እዩ ይብሉ ተምፀብፀብቲ። ስለ መንነቱ ሕቡእነትን ትገልጹ ድማ ብርግጽ ቤተሰባዊ ህይወት ጥራሕ ዘይኮነስ እቲ ሰብ ኣበይ ተማሂሩ ብኸመይ ክዓብዩ ንዝብሉ ናይ ሰባት ናይ ምፍላጥ ሃንቀውታ እቲ ሕቡእ ሰብ ዋላ ሓንቲ መረዳእታ ብዘይምሕዳጉ ንዝመፆ ናይ ህይወት መንገዲ ንኸይፍለጥ ገይርዎ እዩ። እንተኾነ ግን ሓደ ሓዲኦም ብቁልዕነቱ ኣሜሪካ ተወሊዱ ቤተሰቡ ናብ ሜክሲኮ ከም ዝወሰድዎን ኣብቲ ዝዓበየላ ከባቢ ረብሻ ዘይፍለየ ከም ዝነበረን ይገልጹ። በዚ ምክንያት ድማ ካብ ቁልዕነቱ ትሒዙ ስጋኣት ብዝፈጥሩ ምንቅስቃሳት ብምስታፍ ይፍለጥ ከም ዝነበረ ይገልጹ። ራፌሎ ብትኽክል ብሕጊ ምርመራ ዝተኻየደሎምን ተሰኒዶም ናይ ዝተቐመጡ ገበናትን ፈፂሙ ናይ ዝተባህሎ ብፍላይ ድማ ኣብ 2003 እንትኸውን ኣብ ቴክሳስ ኤልፓሶ ዝመርሐ ዝነበረ ናይ ማፍያ ጉጅለ ባሪዋስቲካላ ዝነበሩ ሓላፍነት ጎልዩ ዝተለዓለሉ በዚ ወቕቲ እዩ ነይሩ። እዞም ናይ ገበን ምንቅስቃሳቱ እናሓደሩ ተጠናኺሮም ብምቕጻሎም በቲ ግዜ ምስ ናይ ማፍያ ህቡብነት ተተሓሒዙ ሽሙ ንኽለዓል ገይሩ እዩ። ምስ ኤድዋርዶ ራፌሎ ሽሙ ዝለዓል ሓደገኛ ናይ ማፍያ ጉጅለ ባሪዋስቲጋ መልዕልዩን ናብ መሰራርቱን ኣብ 1980ታት እዩ ነይሩ። እዚ ናይ ማፍያ ጉጅለ ቅድሚ 14 ዓመታት ክምስረት ከሎ ብፍላይ ድማ መቐመጢ ኣሜሪካ ቴክሳስ ኤልፓሶ ዝነበረ እንትኾን ናይ ሜክሲኮን ኣሜሪካን ጎደናታትን ቤት ማእሰርትን ማፍያ ሕብረት ዝፈጠረ ከም ዝኾነን እቲ ናይ ማፍያ ጉጅለ ታሪኽ የመላኽት። ኣብቲ ግዜ ኣብ ቤት ማእሰርቲ ዝነበሩ ኣብ ሓሸሽ ዝወውርን ንግድን ዶላራትን ምፍሳስ ዝለመዱ ግን ድማ ኣብ ክልተ ጉጅለ ተመቓቒሎም ዝነበሩ ናይ ማፍያ ጉጅለ ባዕሎም ንባዕሎም ኣብ ተቃራኒ ጉጅለ ብምስላፎምን ከም ጸላእቲ ምርኣይን ተጀመሩን ጠንካራ ጉጅለ ብምፍጣር ንባዕሎም ካብቶም ካልኦት ጉጅለ ወይ ድማ ጋንግ ግሩፕ ንምሕላው ክብሉ ዝፈጠርዎ ሕብረት እዩ ነይሩ። ናይ ባሪዋስቲጋ ጉጅለ ማፍያ በቲ ሽዑ ግዛብቲ ቤት ማእሰርቲ ሓደ ናይ ማፍያ ጉጅለ ኣብ ልዕሊ ተኻልእ ጉጅለ ዓብላልነት ንምርካብ ክብል ዝተመስረተ ናይ ባሪዋስቲጋ ጉጅለ ካብቲ ናይ ቤት ማእሰርቲ ግድግዳታት ናይ ምሕላፍ ዓቕሙ ዓብዩ ካብቲ ቤት ማእሰርቲ ወፃኢ እውን ሰንሰለቱ ብምዝርጋሕ ኣብ ብዙሕ ናይ ገበን ስራሕቲ ተሳቲፉ እዩ። እዚ ብራፌል ዝምራሕ ናይ ማፍያ ጉጅለ ፀኒሑ ብሓሺሽ ዝውውር ካብ ዘግንዮ ገንዘብ ንባዕሉ እናጠናኸረ ብምኻድ ቁፅፅራት ዘይግድቦ ክሳብ ምባል ዝበፅሐ ጠንካራ ናይ ማፍያ ጉጅለ ሰንሰነት ምፍጣር ክኢሉ እዩ። እቲ ናይ ባሪዋስቲጋ ጉጅለ ክሳብ ሕጂ ኣብ ሃገር ኣሜሪካ ብጣዕሚ መስጋእቲ ካብ ዝበሃሉ ናይ ማፍያ ጉጅለ እቲ ሓደ እዩ። እቲ ናይ ገበን ጉጅለ ብፍላይ ድማ ኣብ ሜክሲኮ፣ ቴክሳስ፣ ማሳቹሴትን ፔንሲልቬንያን ልዕሊ 3000 ኣባላት ዝሓዘ እዩ። ኣብ ሜክሲኮ ክዩዳት ድማ ልዕሊ 5000 ኣባላት ብምጥንኻር ንብዙሓት ፈተና ብምዃን ሕጂ እውን ይለዓል እዩ። እቲ ናይ ባሪዋስ ጉጅለ ድሕሪ ዝተወሰነ ግዜ ጁሪስ ካትርን ምስ ዝተባህለ ናይ ማፍያ ጉጅለ ስምምዕነት ብምፍጣር እቲ ጉጅለ ንባዕሉ ኣጠናኸረ። በዚ ጥምረት ምክንያት ድማ እኒ ኤድዋርድ ራፌሎ ተቃራኒ ዝነበሩ ጉጅለታት ኩሎም ኣብ ትሕቲኦም ምግባር ከኣሉ። ናይ ተዋቕራ ጥንካረ ብዙሓት ልክዕ ከም ጠንካራ ወታደራዊ ትካል ዝመስል ክብሉ እውን ይገልጽዎ። ልክዕ ከምቲ ጉጅለ ማፍያ መልዕልዩ ካብ ሜክሲኮ ኤልፓሶ ዝኾነ መራሒው ኤድዋርድ ራፌሎ ናብቲ ጉጅለ ምስ ተቐላቐለ ድማ ብፍላይ ድማ ዶብ ሃገር ዝተሻገሩ ገበናት ዘለዎ ግዳብ ብዝበለፀ ተጠናኸረ። ኤድዋርዶ ራፌሎ ናይ ገበን ልምዲ ኣብ ዘዕበየሉ ሓይልን ተቐባልነትን እዞም ዝተጣመሩ ናይ ማፍያ ጉጅለ ከም ዝደለየ ገይሩ ንምምራሕ ዘጸገሞ ነገር ኣይነበረ። በዚ መሰረት ድማ ናይ ጉጅለ ሓላፊ ንምዃን ቅድሚ ሕጂ ዝነበሮ ናይ ገበን ተሳትፎ ግስጋሱ ብምዕባይ ብናይ ፈረንጂ ኣቆፃፅራ 2008 ከባቢ ኣብቲ ናይ ጉጅለ ማፍያታት ሙሉእ ብምሉእ ገባርን ሓዳግን ኮነ። ኣብቲ ግዜ
ናይቲ ጉጅለ ምንቅስቃስ ሃፍቲ ምምዳብን ትእዛዛት ምሃብን ንዕኦም ተቐራኒ ኮይኑ ዝተረዮም ኣካል ድማ ሚስጥራዊ ብዝኾነ መልክዑ ብዘይሓሰብዎ ኣብ ዘለዎ ንኽቕጠሉ ምእዛዝን ዝኣመሰሉ ተግባራት ብምፍጻም ሽሙ ብተፈራሕነቱ ምዕባይ ይከኣል። ብፍላይ ድማ ጠንካራ ግዝኣት ብምምስራትን ኣብ መንጎቶም ናይ ማፍያ ጉጅለ ዝነበረ ዘይምስምማዕ ራፋኤሎ ጥይት ዘየፍርሑን ኣብ እዋን ተኹስን ቅድሚት ንምኻድ ንድሕሪት ዘይብል ብጣዕሚ ደፋር ሰብ እዩ። ብናይ ኣውሮፓ ኣቆፃፅራ ካብ 2008 ክሳብ 2011 ብዝነበረ ናይቶም ጉጅለ ማፍያ ባዕሎም ንባዕሎም ውግኣት ካብ 10,000 ሰባት ንላዕሊ ህይወቶም እንተስእኑ ዋና መራሒ ኤድዋርድ ራፋኤሎ እዩ ነይሩ። ብዞም ናይ 3 ዓመታት ዝተኻየዱ ውግኣት ናይ ራፋኤሎ ግደና መርሒ ባዕሉ ጥይት ተዓጢቑ ፊት ንፊት ተቃሊሱ እዩ። ብዙሓት ናይቲ ማፍያ ጉጅለ ውግኣት እውን መሪሑ እዩ እና እዚ ሰብ እዚ ኣብቲ ግዜ ዝሞቱ ልዕሊ 10,000 ሰባት ብቐጥታ ተሓታቲ እዩ ነይሩ። ብፍላይ ድማ ዶቦስጊሩ ዘሕልፎም ዝነበረ ብጣዕሚ ሓደገኛ ዝተባሃሉ ሓሸሻት ብብዙሕ ሚልዮን ዝቁፀር ዶላራት ነቲ ጉጅለ ከግንየሎም ዝኸኣለሉ ክኾን እንተሎ እዚ ድማ ኣብ ቬሮንን እቲ ጉጅለ ናይ ዘይድፈር መንነትን ጥንካረን ከምፅአሎም ክኢሉ እዩ። ኤፍቢኣይ ንኤድዋርዶ ራፋኤሎ ሓደገኛ ናይ ኣሜሪካውያን ስጋኣትን ብምባል ድሕሪ ምግላፁ ነዚ ሰብ እዚ ዝረኣየን ዘለዎ ቦታ ዝጠቆመን $100,000 ክኸፍል እየ ብምባል ምልክታታት ክሳብ ምውፃእ በፅሐ። ይኹን ደኣ እምበር ባርዌዝቴካን ጅርዋዝ ካርተልን ዝተባሃሉ ጉጅለታት ሰፊሕ ግዝኣት ምቁፅፃር ዘኽእሎም ዓቕሚ ብምፍጣሮም ብዓብላልነት ዝሓዝዎ ከባብታት ብምሕባእ ኤድዋርድ ራፋኤሎ ንባዕሉ ካብ ስጋኣት ነፃ ገይሩ ይፀኒሑ። ድሕሪ ዝኹሉ ግን ብናይ ኣውሮፓ ኣቆፃፅራ ኣብ ሰኔ 26 2018 ኤድዋርድ ራፋኤሎ ኣብ ሜክሲኮ ራፓን ብናይ ሕጊ ኣካላት ኣብ ቁፅፅር ወዓል። ኣብ ሜክሲኮ ጥራሕ ድማ 12 ዝኾኑ ናይ ክሲ ከይድታት ተዘርዚሮምሉ እቲ ጉዳይ ብቤት ፍርዲ ክረአ ጀመረ። ናይ ራፋኤሎ ኣብ ትሕቲ ቁፅፅር ምእታው ንናይ ሜክሲኮ በዓል ስልጣናት ዓብዪ ሸኽሚ ከም ምውራዱ እዩ ነይሩ። በዚ ግዜ ናይ ኣሜሪካን ሜክሲኮን ሃገራት ዓብዪ ስጋኣት ዝነበረ ሰብ ብፍሉይን ሚስጥራውን ኣብ ትሕቲ ቁፅፅር ድሕሪ ምውዓሉ ነቲ ፍሉይን ሚስጥራውን ስራሕ ዝመርሑ ዝነበሩ ናይ ሜክሲኮ ናይ ድሕንነት በዓል ስልጣናት ናይ ራፋኤሎ ናይ ገበን ጥልቀት እንትገልጹ ደብ ዘይዓግቶ ናይ ሰብ ህይወትን ንብረትን ፀላኣ ዝኾነ ውልቀ ሰብ እዮም ኢሎሞ። ሚድያታት ድማ ብኤፍቢኣይ ተደላይ ሰብ ተባሂል ካብ ዝእወጅ ንሓደ ውልቀ ሰብ 10 ዓመት ናብ ዝፅጋዕ ግዜ መሓዝ ዘይተኸኣለሉ ወፍሪ ብዝተሳኽዐ መልክዑ ተወዲኡ ክብሉ ናይ መዘራረባ ኣጀንዳ ገበሩ። በርግጽ ብናይ ሜክሲኮ ሕጊ ጥራሕ ዘይኮነስ ንኣሜሪካ ተመሓላሊፉ ንኽውሃብ ካብ ናይ ኣሜሪካ ዓበይቲ በዓል ስልጣናት ዝቐረበ ሕቶ ብጣዕሚ ሓደገኛ ክብሉ ዝገለጽዎ ናይ ራፋኤሎ ጉዳይ ከም ዘብቅዐሉ ግልፂ ኾነ። ኮይኑ ግን ራፋኤሎ ኣብ ሜክሲኮ 7 ዓመታት ድሕሪ ምእሳሩ ብናይ ኣሜሪካን ሜክሲኮን በዓል ስልጣናት ብዝተገበረ ድርድር ብናይ ኣቆፃፅራ ፈረንጂ 2015 ንኣሜሪካ ተውሃበ። ኣብ ኣሜሪካ ድማ የዘዋውረ ካብ ዝነበረ ናይ ሓሸሽ ንግዲ ስራሕ ብተወሳኺ ናይ ኣሜሪካ ዜግነት ኣብ ዘለዎም ሰባት ብዝመርሖን ብዘቀነባብሮን ቅትለት ብዝቐረቦ ክሲ ነቲ ናይ ደገ ኣየር ደጊሙ ንኽሪኦ ዝፈቕዱለ ይነበረ። እዚ ናይ ራፋኤሎ ክሲ ናብ ሚድያታት ትኹረት ብስፍሓት ዘዘራረበ ድማ ነይሩ። ናይዚ ኩሉ ክትትልን ከይድን ካብ ቁልዕነት ክሳብ ዕቤት ጅቡብ ዶላር ንምምላእ ክብል ብናይ ብዙሓት ህይወት ክሳብ ምቁማር በፂሑ እዩ ብምባል ዝውቀስ ራፋኤሎ ዝተዛረቦ ሓደ ነገር ንብዙሓት ኣግርሞት ፈጢሩ ነይሩ። ራፋኤሎ ከም ዝበሎ ማእሰርቲ መግረፍቲ ወይ ድማ ካልኦት ቅፅዓታት ኣይፈርሕን፣ ካብኡ ብዝበለፀ ንድኽነት እየ ዝፈርሕ፣ ካብ ድኽነት እውን ይሃድም እየ ብምባል ተዛረበ። ኣብ መወዳእታ እውን ራፋኤሎ ከምኡ ዓይነት ሰባት ኣብ ኢዳ እንተኣትዮም ዘይወፅዋን ንዓመታት ክተሃድኖም ዝፀንሐት ኣሜሪካ ኣብ ኢዳ ኣተወ። ኤድዋርዶ ራፋኤሎ ብዕድመ ልክዕ ብዘይቕሬታ ከም ዝግብኦ ተኣሚንዎ ተወሰኖ ድማ ንሱን ካልኦት 30 ዝኾኑ መሳርሕቱን በዚ መልክዕ ዓበይቲ ማእሰርቲ ምስ ተዓፀው ኣብቲ ንሳቶም ዝንቀሳቐስሉ ዝነበሩ ከባብታት ብጥይት ዝሞት ሰባት ቁፅሪ ቀኒሱ ይስተውዓለሉ። ኣሜሪካ ካብ ሜክሲኮን ኮሎምቢያን መልዕሊኦም ብዝገብሩ ናይ ማፍያ ጉጅለ በብግዚኡ ከም እትፍተን እውን ፀብፃባት ይገልጹ። ደቂ ዓበይቲ ናይ ሎማዓንቲ ቪድዮ ከም ዝፈተኹምዎ ተስፋ ይገብር። ኣብ ቀጻሊ ብካልኦት ሓደሽቲ ከምዚኦም ዓይነት ቪድዮታት ሒዛ ክመጽእ እየ። ላይክ ሼር ከምኡውን ሳብስክራይብ ብምግባር ቤተሰብ ኩኑ ኢኹም። ፒስ ኣውት